سلام هزانات كم يغنيهم دحنديهم صبوق ازي تمهرت اونلاين مس اكاديمي سمرت مرها طباب እዩ ፍትዋት ህፃናት ሎሚ ንመሃሮ ዓይነት ትምህርቲ ቋንቋ ትግርኛ እዩ ኣብ ናይ ሎማዓንቲ ትምህርትና ድማ ፊደል ጀ ምስ ዘርኡ ምፍላጥን በቶም ፊደላት ጌርካ ቃላት ምምስራትን እዩ ዝኸውን ስለዚ ብጽሞና ተኸታተሉን ኢኹም ጀ ج جو جو جي جي جا جا جي جي ج ج جو جو حزي دما اتوم استمهرنايهم فيدلات بحبار كنبلو مينا ج ج جو جو جي جي جا جا جي جي ج ج جو جو نفعت ህፃናት ቀፂልና ድማ በቶም ዝተምሃርናዮም ፊደላት ጌርና ቃላት ክንምስርት ኢና ج ب نا جبنا جبنا جو با جبا جبا گو جی گوجی گوجی جا کے ت جاکیت جاکیت ج ግ ና ጅግና ጅግና ህፃናት ጅግና ማለት ዝተዋሃቦ ስራሕ ብዝበለፀ መልክዑ ዝሰርሕ ሰብ ማለት እዩ ጅግንነት ብውግእ ጥራሕ ኣይግለጽን ጅግና ሓረስታይ ጅግና ነጋዳይ ወይ ጅግና ተምሃራይ ክንብል ንኽእል ንኣብነት ከም ተምሃራይ መጠን ትምህርቲ ብትግሃት ምክትታል ዕዮ ገዛ በእዋኑ ምስራሕ ሓደሽቲ ነገራት ንምፍላጥ ምጽዓር ዓርሱ ዝኸኣለ ጅግንነት እዩ እዞም ኣብ ምስሊ ትርእይዎ ዘለኹም ነጋድራስ ገብረ ህይወት ባይከዳኝ ይበሃሉ ንሶም ንሃገሮም ካብ ድሕረት ንምውፃእ ብብርዖምን ብሓሳቦምን ዝተቃለሱ ትግራዋይ ናይ ምሁር ጅግና እዮም جو ግ ጆግ ጆግ ሕዚ ድማ ፍትዋት ህፃናት እቶም ዝተምሃርናዮም ቃላት ብሓባር ክንብሎም ኢና ጀበና جبنا ጁባ جبا ጉጂ
ጉጂ ጃኬት ጃኬት ጅግና ጅግና ጆግ ጆግ ንፉዓት ህፃናት ንሎሚ ዘዳለናዮ ትምህርቲ ነዚ ይመስል ነይሩ ኣብ ዝቕፅል ብኻልእ ክሳብ ንራኸብ ደሓን ቀንዩ ደሓን ቀንዩ ደሓን ቀንዩ ቻው